እዋናዊ ዜናታት ብሓጺሩ ኣብዚ ሓለፈ ቅንያት መንግስቲ ኢትዮጵያ ኣስታ 30 ዝኾኑ ኤምባስታቱ ከም ዝዓፀወ ዝፍለጥ ኮይኑ ምዕፃው ኤምባስታት ኢትዮጵያ መርኣያት ሃገር ኣብዚ ሓለፈ ዋርሕ ኣብ መዳይ ዲፕሎማሲ ዘመዝገበቶ ዝሕፍር ፍሽለት ምዃኑ ዝተፈላለዩ ምስርዓት ብልፅግና ቅርበት ዘለዎም ወገናት ገሊፆም ብዶክተር ኣብ ዝምራሕ መንግስቲ ኢትዮጵያ ኣብ መጀመርታ እዋናት ስልጣኑ ከማምፃእ ስርበት ተኻው ለውጢ መሲሉ እኳን ዓለም ከዳናግር ፈቲኑ እንተነበረ ገና 2 ዓመት ከይደፈነን ከሎ ግና ናይ ኣምሰሉነት ጉልባቡ ተቐሊዑ ኣደዳ ንቐፌታን ውርደትን ክኸውን እዩ ተራእዩ እታ ኣብ ዝሓለፈ 27 ዓመት ኣብ መዳይ ዲፕሎማሲ ካብ ኣፍሪቃ ኣብ ቀዳማይ ደረጃ ተሰሪዓ ቀንዲ ተወካሊትን ኣንቀሳቃሲትን ሕብረት ኣፍሪቃ ኮይና ፀንሐት ኢትዮጵያ ኣብዚ ግዜ ዝብሰርዕ ሸላዊ ባህሪ ዝተላበሰ መራሕያ ክብራ ባይታ ዘቢጡ ካብ ምዕራባውያንን ባንኪ ዓለምን ትረኽቦ ዝነበረት ገዚፍ ገንዘባዊ ሓገዝ ተኸሊኣ ኣብ ከቢድ ማሕበረ ቁጠባዊ ጥፍሽና ወዲቓ ትርከብ ኣላ እቶም ንኢትዮጵያ ከም ናይ ወፍሪ ማእከል ሓሲቦም ኣብቲ ሃገር ሰፊሕ ንግዳዊ ወፍሪ ክገብሩ መደብ ዝነበሮም ዓበይቲ ሰብ ርእሰ ማልን ኣህጉራዊ ተፈላጥነት ዝነበሮም ካምፓኒታትን ከይተረፉ ብሰሪ ስርዓት ኣብዪ ኣብቲ ሃገር ብሃውሪ ዝወልዖ ኩናትን ኣበየቦትኡ ዝካየድ ዘሎ ውግእ ሕድሕድን ዓሌታዊ ግጭታትን ገጾም ናብ ካልኦት ሃገራት ኣፍሪቃ ከዝሩ ይረኣዩ ኣለዉ ብመሰረት ዝተፈላለዩ ተንተንቲ ፖለቲካ በቢግዜኡ ዝህብዎ ዘለዉ መግለፂታትን ትንታነታትን ድማ ስርዓት ኣብዪ ናብ ከምዚ ዝበለ ዘሕፍር ደረጃ ክወርድ ዝኽኣለሉ ምክንያት ብሰሪ ምስቲ ግዜኡ ዝሓለፈ ፖለቲካዊ ፍልስፍና ዝኽተል ስርዓት መላኺ እስያስ ምልፋኑ ምዃኑ እዩ ዝግለጽ ብመሰረት ኤፓ ዝተባህለ ኣብ በልጅም ዝመደበሩ ትካል ሓበሬታ ኣብ ናይ ሎሚ ዕለት 9 ሓምለ ዘውፅኦ ፀብጻቡ ኤርትራ ቅድሚ ሕዳር 4/2020 ኣብ ትግራይ ኩናት ምኽፋቱ ሰራዊታ ናብ መሬት ትግራይ ከም ዘኽተተት ዘረጋግጥ ጭቡጥ ሓበሬታ ከም ዝተረኽበ ተገሊጹ እዚ ሓድሽ ሓበሬታ ኣብ ትግራይ ኩናት ንምኽፋት ብመንግስታት ኢትዮጵያን ኤርትራን ኣቐዲሙ ተመዲቡ ምድላዋት ይግበረሉ ነይሩ እዩ ንዝብል ሓበሬታ ዝድርዕ መርትዖ ምዃኑ እውን ተሓቢሩ ኣብዚ ግዜ እዚ ድማ ስርዓታት ብልፅግናን ህግደፍን ድሕሪቲ ኣብ ትግራይ ዝቐመስዎ ዘይተፀበይዎ ዝሕፍር ስዕረት ንትግራይ ብኩሉ ሸነኻ ዓፂሓ ንጥሜት ከም መሳርሒ ኩናት ምጥቃም ይሰርሕሉ ምህላዎም ብኩሎም ኣብ ትግራይ ተዋፊሮም ዝርከቡ ናይ ሰብኣዊ ረድኤት ትካላት ይግለጽ ኣሎ ቤት ምክሪ ተወከልቲ ህዝቢ ኢትዮጵያ ብዛዕባ እቲ ኩናት ትግራይ ዝበልዖ ክሳዕ 1 ቢልዮን ዶላር ዝበፅሕ ገዚፍ ወፀ ከም ዘተየን እቲ ካብ ልክዕ ንላዕሊ ምዃኑ ዝተገመተ ወፃኢ ኣዝዩ ዘተሓሳስብ ኮይኑ ከም ዝረኸቦን ተሓቢሩ እዚ ኣብ ውሽጢ 8 ኣዋርሕ ጥራይ ዝጠፍአ ገንዘብ ንናይ ዝመፅእ ዓመት ባጀት ኢትዮጵያ ብከቢድ ከም ዝፀልዎ እውን እቲ ቤት ምክሪስ ክፍትኡ ክገልጽ ተሰሚዑ ይኹን እምበር መንግስቲ ኢትዮጵያ ሕጂ እውን እንተኾነ እቲ ኣብ ትግራይ ዝገጠሞ ዘይሓሰቦ ብድሆን ስዕረትን ክወሓጠሉ ስለ ዘይከኣለ ካብትን ካብዝን ሓድሽቲ ሰራዊት መልሚሉ ዳግማይ ንመጠነ ሰፊሕ ኩናት ይዳሎ ከም ዘሎ እዩ ዝሕበር ኣብ ኢትዮጵያ ኣንጾ ኣንጾ ንማዕጾ ከም ዝበሃል ድሕሪ ስዕረት ሰራዊት ምክልኻል ኢትዮጵያ ኣብ መሬት ትግራይ ኣብ ኣዲስ ኣበባን ኣብ ካልኦት ከተማታት ኢትዮጵያን ኣብ ልዕሊ ተወለድቲ ትግራይ ዝኾኑ ውልቀ ሰባትን ወነንቲ ትካላትን ብኣልማማ ምዕሻክ ትካላትን ማእሰርትን ማህረምትን ይካየድ ከም ዘሎ ብናይ ውሽጥን ናይ ደገን ሜድያታት ክግለጽን ክኹነንን ከም ዝቐነየ ዝፍለጥ ኮይኑ ገለገለ ምምሕዳር ክልላውያን መንግስታት ኢትዮጵያ ግና ምኽንያታዊ ንዘይኮነ ምእሳር ተጋሩ ከም ዝተቃወማ ይሕበር ኣሎ ምዛ ኣብ ዝተኣሳሰር ዜና ሓፍቱን ውሃብ ቃል ሕጋዊ መንግስቲ ትግራይ ዝኾነ ተጋዳላይ ጌታቸው ረዳ ኣብ ከተማ ኣዲስ ኣበባ ድንገት ተጨውያ ከም ዝተወስደትን ዛጊታበይ ከም ዝኣተወት ክፍለጥ ከም ዘይተኸኣለን ተሓቢሩ ብመሰረት ሓበሬታ ኤውሮጳዊ ትካል ኤፓ ጭውያ ገነት ረዳ ልክዕ ከምቲ ኣብ ኤርትራ ዝስርሓሉ ኣገባብ መቕፃዕቲ ከም ዝኾነን ገነት ረዳ ኣብ ፖለቲካ ዝኾነ ዓይነት ተሳትፎ ከም ዘይነበራን ኣብ ልዕሊኣ ተወሲዱ ዘሎ ስጉምቲ ድማ ዘይሕጋዊ ምዃኑን ተገሊጹ ኣብ ትግራይ ብስም ግዜያዊ ምምሕዳር ተሸይሞም ዝጸንሑን ምስ ስዕረት ሰራዊት ፌደራል ተተሓሒዙ ካብ ትግራይ ሃዲሞም ኣብ ኣዲስ ኣበባ ዝርከቡ ኣባላት ብልፅግና ተጋሩ ኣብዚ እዋን እዚ ኣብ ከቢድ ሽግር ከም ዝርከቡ ንዶቸቬለ ሓቢሮም ንኣባላት ግዜያዊ ምምሕዳር ትግራይ ድሕሪቲ ኣብ ጎኒ መላኺ እስያስን ስርዓት ብልፅግናን ብምዃን ኣንጻር ህዝቦም ተሰሊፎም ዝፈፀምዎ በደል ኣብዚ እዋን እዚ ኣይ ካብ ስርዓት ብልፅግና ኣይ ካብ ህዝቢ ትግራይ ሓዲግ ተሪፎም ብዝኾነ ሰበብ ኣብ ትሕቲ ቐይዲ ዝኣትውሉ ሰዓት ይፅበይኹም ዘለዉ እዮም ዝገልጹ እቶም ብህዝቢ ትግራይ ከዳዓትን ባንዳታትን ብዝብል ቅጽል ዝጽውዑ ኣባላት ግዜያዊ ምምሕዳር ትግራይ መጀመርታ ካብ ትግራይ ሃዲሞም ኣብ ዝመጽሉ ኣብ ዝተፈላለየ ሆቴላት ከም ዝዓርፉ እኳ እንተተገብረ ጸኒሖም ግና ካብ ተዓሪፎምሉ ዝቐነዩ ሆቴላት ክወፁ ከም ዝተኣዘዙን ህይወቶም ኣብ ኣስጋኡ ኩነታት ከም ዝርከብን ኣብቲ ምስ ዶቸቬለ ዝገበርዎ ዝርርብ ገሊጾም